ከመይ ኣምሲኹም ዝኸበርኩም ተኸታተልቲ? ሰዓት 9 ኣኺሉ ንሎሚ ቀዳም 12 ሕዳር ዝተዳለወ ዜና መሰናዶና ሒዘልኩም ቀሪበ ዘለኹ ጴጥሮስ መንግሴ። ኣርእስተ ዜና። ፕሬዚደንት ሓሰን ሼክ ማሕሙድ ኣብ ስልጠና ንዘለዉ ኣባላት ሓይሊ ባሕርን ፍሉያት ሓይልታትን ሶማል በጺሑ። ፌስቲቫል ኤርትራውያን ነበርቲ ጅዳን ከባቢኣን ብልዑል ድምቀት ተዛዚሙ። ኣብ ዞባ ማእከል ሰራሕተኛታት ዝተፈላለያ ትካላት ኣብ ንኡስ ዞባ በሪኽ ሰፊሕ ወፈራ ዓጺድ ኣካይዶም። ናህሪ ዋጋታት መግቢ ኣብ ዝሰፍሐ ክፋል ዓለምና መሊሱ ክውስኽ ምዃኑ ውድብ መግብን ሕርሻን ፋኦ ኣሚቱ። መንግስቲ ኣሜሪካ፣ ህንዲ ካብ ሩስያ ክሳብ ዝደለየቶ መጠን ነዳዲ ክትሽምት ከም ዘይቃወም ኣፍሊጡ። ዓመታዊ ዋዕላ መራሕቲ ኣባል ሃገራት ኤሽያን ኣብ ከተማ ፕኖምፐን ካምቦድያ ይቃናዕ ኣሎ። ፕሬዚደንት ሓሰን ሼክ ማሕሙድ ሎሚ ኣብ ዞባ ሰሜናዊ ቀይሕ ባሕሪ ኣብ ስልጠና ንዘለዉ ኣባላት ሓይሊ ባሕርን ፍሉያት ሓይልታትን ሶማል ድሕሪ ምብጻሕ ዑደቱ ዛዚሙ ናብ ሃገሩ ተፋንዩ። ጋዜጠኛ ሊድያ ተኽለማርያም ዘዳለወቶ ጸብጻብ ይስዕብ። ፕሬዚደንት ፈደራላዊት ሪፓብሊክ ሶማል ሓሰን ሼክ ማሕሙድ ዝመርሖ ሚኒስተር ጉዳያት ወጻኢ ኣብሺር ዑመር ጃምዕ ዝርከቦ ልኡኽ ሎሚ 12 ሕዳር ብፕሬዚደንት ኢሳያስ ኣፈወርቂ ተሰንዩ ኣብ ዞባ ሰሜናዊ ቀይሕ ባሕሪ ዑደት ድሕሪ ምክያዱ ኣብ ሰዓታት ድሕሪ ቀትሪ ናብ ሃገሩ ተፋንዩ። ፕሬዚደንት ሓሰን ኣብ ዝገበሮ ዑደት ነቶም ኣብ ስልጠና ዘለዉ ኣባላት ሓይሊ ባሕርን ፍሉያት ሓይልታት ሰራዊትን ሶማል፣ ከምኡ እውን ብሞያ ጂኦግራፊያዊ ካርታን ሓበሬታን ዝስልጥኑ ዘለዉ ሶማላውያን በጺሑን ኣዘራሪቡን። ኣባላት ሓይሊ ባሕሪ ሶማል ኣብ መደበር ሓይሊ ኤርትራ ብዓይነቱ ልዕል ዝበለ ደረጃ ዘለዎ ስልጠና ስርሒታት ባሕሪ፣ ናይ ባሕሪ ኮማንዶ፣ ናይ ዕምቆት ኑቕታ፣ ሓለዋ ከባቢ ባሕሪ፣ ከምኡ እውን በብዓይነቱ ኣገልግሎታት ወሃብቲ ደገፍ ሓይሊ ባሕሪ ዝስልጥኑ ዘለዉ እዮም። እቶም ፍሉያት ሓይልታት ድማ በብዓይነቱ ስልጠናታት ይቐስሙ ኣለዉ። ሰልጠንቲ ሞያ ጂኦግራፊያዊ ካርታን ሓበሬታን ድማ ኣብቲ ዝተማልአ ትካላት ሰራዊት ሶማል ንምህናጽ ዝግበር ዘሎ ጻዕሪ ልዑል ኣበርክቶ ክገብሩ ትጽቢት ዝግበረሎም እዮም። ፕሬዚደንት ሓሰን ሼክ ማሕሙድ ንሰልጠንቲ ኣብ ዝሃቦ ቃል፣ ንሃገርኩም ከተገልግሉን መስዋእቲ ክትከፍሉን ቅሩባት ምዃንኩም ስለ ዘረጋገጽኩም፣ ኣባኹም ምሉእ እምንቶ ኣለኒ ድሕሪ ምባል፣ ብቕዓትን ሞያን ልዕሊ ተወፋይነት ኣገዳሲ ስለ ዝኾነ፣ በብዓውዶም ንዝወሃቦም ስልጠና ብግቡእ ክከታተሉን ኣብ ዝለዓለ ደረጃ ክበጽሑን ተላብዩ። ፕሬዚደንት ሓሰን ቀጺሉ፣ ትጽቢት ህዝብን መንግስትን ሶማል ኣብ ሰልጠንቲ ልዑል ምዃኑ ብምግላጽ፣ ብዝገበሮ ዑደት መስርሕ ምህናጽ ሃገራዊ ሰራዊት ሶማል ኣብ ጽቡቕ መሰረት ከም ዘሎ ከረጋግጽ ከም ዝኸኣለ ኣነጺሩ። ብድሕሪ እዚ ፕሬዚደንት ሓሰን ሼክ ማሕሙድ ብዕድመ ፕሬዚደንት ኢሳያስ ኣብ ኤርትራ ዝገበሮ ምብጻሕ ዛዚሙ ኣብ ሰዓታት ድሕሪ ቀትሪ ካብ ኣህጉራዊ መዓርፎ ነፈርቲ ባጽዕ ናብ ሃገሩ ተፋንዩ። ኣብቲ ናይ ምፍናው ስነ ስርዓት ፕሬዚደንት ኢሳያስ ኣፈወርቂ፣ ሚኒስተር ጉዳያት ወጻኢ ኣቶ ዑስማን ሳልሕ፣ ኣማኻሪ ፕሬዚደንት ኣቶ የማነ ገብረኣብ፣ ኣዛዚ ሓይሊ ኣየር ኤርትራ ሜጀር ጀነራል ተኽላይ ሃብተስላሴ፣ ኣዛዚ ሓይሊ ባሕሪ ኤርትራ ሜጀር ጀነራል ሑመድ ካሪካረ፣ ከምኡ እውን ኣመሓዳሪት ዞባ ሰሜናዊ ቀይሕ ባሕሪ ወይዘሮ ኣስመረት ኣብርሃ ተረኺቦም ነይሮም። ናብ ካልእ ዜና ምስ ንሰጋገር፣ ብሰሚናር ኣብ ህሉው ኩነታት ባህላዊ መሰናድኦታትን መዘናግዒ መደባትን ደሚቑ ዝቐነየ ፌስቲቫል ኤርትራውያን ነበርቲ ጅዳን ከባቢኣን ትማሊ ተዛዚሙ ኣሎ። ካብቲ ቦታ ዝበጽሓና ትሕዝቶ ብመልክዕ ጸብጻብ ተወሃሂዱ ኣሎ። ሻም ተወልደ ከቕርቦ እዩ። ብ9 ሕዳር ዝተኸፍተ ዓመታዊ ፌስቲቫል ኤርትራውያን ነበርቲ ጅዳን ከባቢኣን ስዑዲ ዓረብ ትማሊ ዓርቢ 11 ሕዳር ብልዑል ድምቀት ተዛዚሙ። እዚ ብባህላዊ መሰናድኦታት፣ ምርኢት ያታዊ ኢደ ስርሓት፣ ብተምሃሮ ኣህጉራዊ ቤት ትምህርቲ ማሕበረኮም ዝተዳለወ ንኣልባሳትን ትልሂትን ብሄራትና ዘንጸባርቕ ምዕሩግ ምርኢት፣ መዘናግዒ መደባት፣ ስፖርታዊ ንጥፈታትን ካልእን ደሚቑ ዝቐነየ ሃገራዊ ምትእኽኻብ፣ ትማሊ ሰሚናር ኣብ ህልው ኩነታት ሃገርን ዞባዊ ምዕባለታትን እዩ ኣአንጊዱ። ሓላፊ ውድባዊ ጉዳያት ህዝባዊ ግንባር ንዴሞክራስን ፍትሕን ኣቶ ዩሱፍ ሳይቕ ንተሳተፍቲ ኣብ ዘካየዶ ሰሚናር፣ ኣብ ዝሓለፈ 80 ዓመታት በብመድረኹ ዘጋጠመ ተጻብኦታትን ዕላምኡን፣ ከምኡውን ነዚ ንምግጣምን ንምፍሻልን ህዝቢ ኤርትራ ዘርኣዮ ሓያል መኸተን ተወፋይነትን ድሕሪ ምግላጽ፣ ናብ ዓወት ዘብጽሐ ብቓልስን መስዋእትነትን ዝተኾልዐ ክብርታት ብግቡእ ተዓቂቡ ናብ መንእሰይ ወለዶ ክሰጋገር ምስራሕ መድረኻዊ ተልእኾ ከም ዝኾነ ብሰፊሑ ገሊጹ። ንተራ ኤርትራ ኣብ ዞባዊ ሰላምን ምርግጋእን ብዝምልከት ድማ ኣቶ ዩሱፍ፣ መንግስቲ ኤርትራ ነዚ ዕላማ እዚ ንምስማር ምስ ሃገራት ዞባ ብሓፈሻ፣ ምስ ጎረባብቲ ሃገራት ድማ ብቐንዱ ክሰርሕ ከም ዝጸንሐን ይቕጽሎ ከም ዘሎን ብምብራህ፣ ኣብ ወጻኢ ዝነብሩ ዜጋታት ሎሚ እውን ከም ትማሊ ንቕሓቶም ኣበሪኾም፣ መሳርዖም ኣስጢሞምን ሓድነቶም ኣደልዲሎምን ኣበርክቶኦም ከዕዝዙ ተላብዩ። እቲ ፈስቲቫል ካብ ኤርትራ ዝኸደት ጉጅለ ባህሊ ብዘቕረበቶ ናይ ምዝንጋዕ መደብ ተዛዚሙ። ኣብ መወዳእታ ተሳተፍቲ ብዓወት ናይቲ ፌስቲቫል ሓጎሶም ብምግላጽ፣ ድልውነቶም ንዝለዓለ ኣበርክቶን መኸተን ኣረጋጊጾም። ዓመታዊ ፌስቲቫል ኤርትራውያን ነበርቲ ሪያድን ከባቢኣን ብ3ን 4ን ሕዳር ብተመሳሳሊ ትሕዝቶን ድምቀትን ከም እተኻየደ ዝዝከር እዩ። ኣብ ዞባ ማእከል ካብ ሚኒስትሪታት ሕርሻ፣ ፍትሕን ቱሪዝምን ከምኡውን ትካላት ህግደፍ ዝተዋጽኡ ልዕሊ 700 ሰራሕተኛታት ትማሊ 11 ሕዳር ኣብ ንኡስ ዞባ በሪኽ ወፈራ ዓጺድ ኣካይዶም። እቲ ንስድራ ስዉኣትን ኣብ ምክልኻል ሃገር ዘለዉን ንምሕጋዝ ዝተወስደ ተበግሶ ኣብ ዓድታት ጻዕዳ ክርስትያንን ዓዲ ያዕቆብን ከም ተኻየደ ጨንፈር ህዝባዊ ርክባት ሚኒስትሪ ሕርሻ ሓቢሩ። እዚ ወፈራ ኣካል ናይቲ መንእሰያት በብውዳቤታቶም ኣብ ሃገራዊ መደባት ዝገብሮ ዘሎ ኣበርክቶ ምዃኑ ካብ ኣወሃሃድቲ ናይቲ መደብ ኣቶ ዮሃንስ ሓይላይ ገሊጹ። ተሳተፍቲ ኣብ ዝሃቦ ርእይቶ፣ ንጽጉም ወገንካ ምሕጋዝ ካብ ክብርታት ህዝቢ ኤርትራ ምዃኑ ብምጥቃስ፣ ኣብ መጻኢ እውን ክቕጽልዎ ምዃኖም ኣረጋጊጾም። ኣብ መወዳእታ፣ ሓላፊ ቤት ጽሕፈት ሕርሻ ኣብ ንኡስ ዞባ በሪኽ ኣቶ ማጆር መንግስተኣብ፣ በዚ ወፈራ ኣስታት 15 ሄክታር ግራውቲ 50 ጽጉማት ስድራ ቤታት ከም ተዓጽደ ብምግላጽ፣ ንተሳተፍቲ ሞጒሱ። ዞባዊ ሆስፒታል ጊንዳዕ በብእዋኑ ዝዓጥቆ ዘሎ ዘመናዊ መሳርሒታት ሕክምና ስሉጥን ዝተማልአን ኣገልግሎት ኣብ ምርግጋጽ ድርኺት ፈጢሩ ከም ዘሎ ተገልገልቲ ሓቢሮም። ኣቐዲሙ ሕጽረታት ስለ ዝነበረ፣ ብፍላይ ኣገልግሎት መጥባሕትን ፊዚዮቴራፒን ንምርካብ ናብ ኣስመራ ክኸዱ ይግደዱ ከም ዝነበሩ ዝዘከሩ ወሃብቲ ርእይቶ፣ ኣብዚ እዋን እዚ ግን እቲ ሕጽረታት በብእዋኑ እናተማልአ ብምምጽኡ፣ ካብ ዘይተድለየ ሃልኪ ግዜን ገንዘብን ከም ዝደሓኑ ኣብሪሆም። ዝነበረ ሕጽረታት መሳርሒታት ምምልኡ ኣብ ስሉጥነትን ብቕዓትን ዝወሃብ ኣገልግሎት ዓቢ ኣስተዋጽኦ ከም ዘለዎ ዝሓበረ ሜዲካል ዳይሬክተር ወመኮስ ሆስፒታል ጊንዳዕ ዶክተር ሳሙኤል ወልደገብርኤል፣ ናይ መጥባሕትን መደንዘዝን ክኢላታት ምስ ዝምደቡ ድማ እቲ ፍታሕ ምሉእ ከም ዝኸውን ጽኑዕ እምነቱ ገሊጹ። ሓላፊ ምምሕዳርን ፋይናንስን ኣቶ ከሰተ ካሕሳይ ብወገኑ፣ ኣብ ትሕተ ቅርጺ ብዝተገብረ ጽገና እውን ኣብቲ ሓፈሻዊ ኣገልግሎት ተራ ከም ዘለዎ ብምጥቃስ፣ ጽሬት ኣከባቢ ንምሕላው ኣብ ቀጽሪ ናይቲ ሆስፒታል ዝካየድ ወፈራታት ብዝሓየለ ክቕጽል ምዃኑ ኣረዲኡ። ዞባዊ መወከሲ ሆስፒታል ጊንዳዕ ንመርኣዪ፣ መደቀሲ፣ ምምሕዳራዊ ንጥፈታትን ካልእ ኣገልግሎታትን ዝውዕል 108 ክፍልታት ኣለዎ። ማእከል ምርምርን ስነዳን ህዝባዊ ግንባር ንዲሞክራስን ፍትሕን ልዕሊ ፍርቂ ዘመን ዕድመ ዘለዎ ብክልተ ጉዱሳት ዜጋታት ዝተለገሰ ሰነዳት ንጥፈታት ሓፋሽ ውድባት ህዝባዊ ግንባር ኣብ ሰሜን ኣሜሪካ ብ11 ሕዳር ተረኪቡ። ኣብቲ ናይ ምርኽኻብ ስነ ስርዓት ነባሪ ሲያትል ኣቶ የማነ ፈቓዱ ዝለገሶ ብጽሑፍን ብቪድዮን ዝተዓቀበ 900 ፋይላት ብጠቕላላ ልዕሊ 2.4 ቴራባይት ኮይኑ፣ ንጥፈታት ሓፋሽ ውድባት ከምኡውን ኣብ ግዜ ቃልስን ድሕሪ ናጽነትን ብዛዕባ ኤርትራ ኣብ ዝተፈላለያ ማዕከናት ዜና ዓለም ዝተፈነወ ቃለ መሕትትን ሰነዳዊ መደባትን ይርከቦ። ብዘይካዚ ኣብ ሰሜን ኣሜሪካ ዝነበረን ኣብዚ ግዜ እዚ ኣብ ኮሌጅ ምህንድስና ቴክኖሎጂ ማይ ነፍሒ መምህር ዘሎ ኣቶ ኣብርሃም ዮሃንስ፣ ካብ 1971 ክሳብ 2003 ዝዓቀቦ ኣብ 144 ቪድዮ ካሴታት ዝተቐርጸ፣ ከምኡውን ኣብ 15 ዓበይቲ ባኮታት ዝተጠርነፈ ዝተፈላለየ መጓሳጉሲ ጽሑፋት፣ መጽሔታት፣ ደብዳቤታት፣ ሰሚናራት፣ ፌስቲቫላትን ጉባኤታትን ዘጠቓለለ ሰነዳት ኣረኪቡ። ኣብ ማእከል ምርምርን ስነዳን ሓለፊ ጨንፈር ምእረራን ምመያን ኣቶ ዮሱፍ እድሪስ ንኤሪና ኣብ ዝሃቦ ሓበሬታ፣ ንኣገዳስነት እቲ ሰነዳት ብምጥቃስ፣ ነቶም ግዱሳት ዜጋታት ብምምስጋን፣ ካልኦት ዜጋታት ተመሳሳሊ ተበግሶታት ክወስዱ ኣዘኻኺሩ። ነቲ ሰነዳት ዘረከቡ ኣቶ የማነ ፈቓዱን መምህር ኣብርሃም ዮውሃንስን ብግዲኦም፣ ብተገዳስነት ንዝዓቀብዎ ረዚን ታሪኽ ዝሓዘለ ሰነዳት ንህዝባዊ ኣገልግሎት ንኽውዕል ንማእከል ምርምርን ሰነዳትን ምርካቦም ሓበን ከም ተሰምዖም ገሊጾም። ተምሃሮ ካብ ዘይእሩም ባህርያት ርሒቖም ፍቕሪ ትምህርትን ሞያን ንኸማዕብሉ ተራ ወለድን መምህራንን ወሳኒ ምዃኑ ኣዛዚ ሓምሻይ መደበር ፖሊስ ዞባ ማእከል ገሊጹ። ሰርጌንት በየነ ርእሶም ነዚ ዝገለጸ ብ11 ሕዳር ንተምሃሮ ማእከላይ ደረጃ ቤት ትምህርቲ ፈለገ ህይወት ኣስመራ ኣብ ዝሃቦ ኣብ ስነ ምግባር ብተምሃሮ ዝረኣዩ ጉድለታት ከምኡውን ኣብ ምክልኻል ገበንን ሓደጋታትን ዘተኮረ ኣስተምህሮ እዩ። ተምሃሮ ንገበን ካብ ዘቃልዕዎም ተርእዮታት ክርሕቁን ንወለዶምን መምህራኖምን ክምእዘዙን ዘዘኻኸረ ሰርጌንት በየነ፣ ብርክት ዝበሉ ተምሃሮ ወዲቑ ንዝጸንሖም ገንዘብ ይኹን ንብረት ናብ ፖሊስ ከረክቡ ምርኣይ ዘሐብን እኳ እንተኾነ፣ ብኩሉ መዳዮም እሩማት ቆልዑን መንእሰያትን ንምኹስኳስ ብውህደት ክስራሕ ተላብዩ። ዳይሬክተር እታ ቤት ትምህርቲ መምህር ክብሮም ወልዱን ብግዲኡ ንኣገዳስነት ናይቲ ኣስተምህሮ ብምጥቃስ፣ ተመሳሳሊ ኣፍልጦ ዘዕምቑን ግጉይ ተግባራት ዝእርምን መደባት ብቐጻልነት ክድፋኣሉ ኣዘኻኺሩ። ተምሃሮ ብወገኖም እቲ ኣስተምህሮ ኣብ መባእታን ቅድመ ትምህርትን ክወሃብ፣ ሕማቕ ባህርያት ዘንጸባርቑ ተምሃሮ ድማ ብምትሕብባር ቤት ትምህርትን ፖሊስን ክእረምሉ ዝኽእሉ ባይታ ክፍጠር ዝብል ርእይቶታት ኣቕሪቦም። ኣቐድም ኣቢሉ እውን ንተምሃሮ ማእከላይን ካልኣይን ደረጃ ናጽነትን ሰምበልን ተመሳሳሊ ኣስተምህሮ ተዋሂቡ ምንባሩ ህዝባዊ ርክባት ፖሊስ ኤርትራ ሓቢሩ። ዝኸበርኩም ተኸታተልቲ፣ ዝስዕብ ኣህጉራዊ ዜናታት። ናህሪ ዋጋታት መግቢ ኣብ ሰፊሕ ክፋል ዓለም መሊሱ ክውስኽ ምዃኑ ሓድሽ ዝወጸ መጽናዕታዊ ጸብጻብ ውድብ መግብን ሕርሻን ሕቡራት ሃገራት ማለት ፋኦ ሓቢሩ። እቲ ውድብ ኣብ ጸብጻቡ መጠን ንእታው መግቢ ዝግበር ወጻኢታት ኣብዚ ዓመት እዚ ናብ 1.94 ትሪልዮን ዶላር ክብ ክብል ትጽቢት ከም ዝግበር ብምጥቃስ፣ እዚ ምስ ናይ ዝሓለፈ ዓመት ክነጻጸር እንከሎ ብልዕሊ 10 ሚእታዊት ከም ዝዓቢ ሓቢሩ። ተኸሲቱ ዘሎ ናህሪ ዋጋታት ኣብተን ትሑት ቁጠባ ዝውንና ሃገራት ተጽዕኖ ፈጢሩ ከም ዘሎ ዝሓበረ እቲ ውድብ፣ ንናይ ምሽማት ዓቕመን ኣዳኺሙ፣ ንገስጋስ ምርግጋጽ ውሕስነት መግቢ ንድሕሪት ክጎሶ ምዃኑ ኣረዲኡ። ኣብ ዋጋታት ዘመናዊ ድኹዕን ካልእ እቶት ዘደንፍዕ ንዋትን ዝረአ ዘሎ ናህሪ ዋጋ እውን፣ ሃገራት ዘድልየን ጠለባት ንምምላእ ንዝገብሮ ወጻኢታት ናብ ልዕሊ 424 ቢልዮን ዶላር ክብ ከብሎ ከም ዝኽእል ብምጥቃስ ድማ፣ እዚ ምስ ናይ 2021 ክነጻጸር እንከሎ ብልዕሊ 48 ሚእታዊት ከም ዝዓቢ ገሊጹ። እዚ ኣብ ዓለማዊ ሕርሻዊ ፍርያትን ውሕስነት መግብን ተኸሲቱ ዘሎ ሳዕቤናት ክሳብ 2023 ክዝርጋሕ ተኽእሎ ከም ዘሎ እዩ ኣህጉራዊ ውድብ መግብን ሕርሻን ዝገልጽ። መንግስቲ ኣሜሪካ፣ ህንዲ ካብ ሩስያ ክሳብ ዝደለየቶ መጠን ነዳዲ ክትሽምት ከም ዘይቃወም ኣፍሊጡ። ጸሓፊት ሃገራዊ ግምጃ ኣሜሪካ ጃኔት የለን ትማሊ 11 ሕዳር ኣብ ከተማ ኒው ዴልሂ ምስ ሚኒስተር ፋይናንስ ህንዲ ኒርማላ ሲታራማን ኣብ ዝገበረቶ ርክብ፣ ህንዲ ካብ ሩስያ እትገብሮ ሸመተ ነዳዲ ክትቅጽሎ ብወገና ተቓውሞ ከም ዘየለ፣ እንተኾነ ግን ህንዲ ነዚ ኣብ ትፍጽመሉ ናይ ሃገራት ምዕራብ ትካላት መጓዓዝያ ባሕሪ፣ ኣገልግሎት መድሕንን ፊናንሳዊ ትካላትን ክትጥቀም ከም ዘይብላ ኣነጺራ። እዚ ስጉምቲ እዚ ቀረብ ነዳዲ ሩስያ ኣብ ኣህጉራዊ ዕዳጋ ክህሉ፣ ይኹን እምበር እታ ሃገር ብተቐምጦ ዋጋ ስለ ዘይሽየጥ ኣታዊታታ ብኣሉታ ከም ዝጽሎ እታ ላዕለወይቲ በዓልቲ መዚ ኣሜሪካ ገሊጻ። እንተኾነ ግን ሩስያ ኣብ ልዕሊያ ተወሲኑ ዘሎ እገዳታት ሃገራት ምዕራብ ክሳብ ዘይተላዕለ ኣቐዲሙ ንዝተበጽሐ ስምምዕ ዋጋ ነዳዲ ከም ዘይተኽብር እያ ትምጉት። ልዕሊ 90 ሚእታዊት ካብቲ ሩስያ እትገብሮ ሰደድ ነዳዲ ብእገዳ ሃገራት ምዕራብ ይኹን ዋግኡ ንምውሳን ዝተወሰደ ስጉምትታት ከይተቐየደ ናብ ኣህጉራዊ ዕዳጋ ከም ዝቐርብ ጸብጻባት ይሕብሩ። ብኣሜሪካ ዝምራሓ ሃገራት ምዕራብ ነቲ ኣብ ልዕሊ ሩስያ ዘጽንዖ እገዳ ንምድጋፍ ህንዲ ካብ ሩስያ ንእትገብሮ ሸመተ ነዳዲ ከተጉድል ጸቕጢ ክገብራላ እኳ እንተጸንሓ፣ እታ ሃገር ዘርብሓ ክሳብ ዝኾነ ከም ትቕጽል እያ ኣፍሊጣ ዘላ። ኣብ ልዕሊ ሩስያ ዝተወስደ እገዳታት ሃስዩ ኣብ ኣተግበርቱ ሃገራት ምዕራብ ጎሊሑ ይረአ ከም ዘሎ እዩ ዝግለጽ። መበል 39 ዓመታዊ ዋዕላ መራሕቲ ኣባል ሃገራት ውድብ ሃገራት ደቡባዊ ምዕራብ ኤስያ ማለት ኣሽያን ትማሊ 11 ሕዳር ኣብ ከተማ ፕኖምፐን ካምቦድያ ተኸፊቱ። ኣብዚ ዋዕላ ወተሃደራዊ መንግስቲ ሚያንማር ኣቐዲሙ ንዝበጽሖ ስምምዕ ምቋም ሃገራዊ መድረኽ ዘተን ርግኣት ንርግኣትን ሰላምን እታ ሃገር ዝድግፍ ካልእ ስጉምትታትን ከተግብር ጻውዒት ከቕርብ እንከሎ፣ ክውሰድ ኣብ ዘለዎ ስጉምትታት ኣብ ምርዳእ ከም ተበጽሐ ተሓቢሩ። ኣብቲ መራሕቲ ኣባል ሃገራት ብሩነይ፣ ካምቦድያ፣ ላኦስ፣ ኢንዶኔዥያ፣ ማሌዥያ፣ ፊሊፒንስ፣ ሲንጋፖር፣ ታይላንድን ቪየትናምን ዝሳተፍዎ ዘለዉ ዋዕላ፣ ምብራቕ ቲሞር መበል 11 ኣባል ብምዃን ነቲ ዞባዊ ውድብ ክትጽንበሮ ኩለን ኣባል ሃገራት ከም ተሰማምዓ ተሓቢሩ። ኣብዚ ዋዕላ ብኣካል ንምስታፍ ሎሚ 12 ሕዳር ከተማ ፕኖምፐን ዝኣተወ ፕሬዚደንት ኣሜሪካ ጆ ባይደን ንመራሕቲ ኣባል ሃገራት ኣሽያን ኣብ ዘስምዖ መደረ፣ ኣብ ጉዳይ ኲናት ዩክሬን ንዝወሰድዎ ተሪር መርገጺ ብምሙጋስ፣ ሃገሩ ምስ ውድብ ኣሽያን ዘለዋ ዝምድና ንምድልዳል ዘለዋ ድልየትን ንምስማሩ እትወስዶ ስጉምትታትን ዘርዚሩ። ድሕሪ 2017 ናይ ፈለማ ምዃኑ ዝተሓበረ ተሳትፎ ፕሬዚደንት ኣሜሪካ ኣብ ዓመታዊ ዋዕላ መራሕቲ ኣባል ሃገራት ኣሽያን፣ ኣካል ናይቲ ኣሜሪካ ንጽልዋ ቻይና ኣብ ኤስያን ፓሲፊክን ንምብዳህ ተካይዶ ዘላ ምንቅስቓሳት ምዃኑ ምስቲ ዞባ ቅርበት ዘለዎም ተንተንቲ ይገልጹ። ብዘይካዚ፣ መራሕቲ ኣባል ሃገራት ኣሽያን ሎሚ ምስ ፕሬዚደንት ደቡብ ኮርያ ዮን ሱክ ዩል፣ ቀዳማይ ሚኒስተር ቻይና ሊ ኬኪያንግ፣ ቀዳማይ ሚኒስተር ጃፓን ፋሚዮ ኪሺዳን ቀጥታዊ ርክብ ከም ዘካየዱ ማዕከናት ዜና ኣቃሊሐን። ኣብቲ ርክብ፣ ኣብዚ ቅልጡፍ ኣህጉራዊ ፖለቲካዊ፣ ቁጠባውን ወተሃደራውን ለውጥታት ዝረኣየሉ ዘሎ መድረኽ፣ ሓባራዊ ጥምረትን ሽርክነትን ምዕባይ ወሳኒ ምዃኑ ኣብ ምርዳእ ተበጺሑ። ዞባ ኣሽያን ብዘለዎ ብዝሒ ህዝብን ስትራቴጂያዊ ኣቀማምጣን ካብ ቀንዲ መስሕብ ንግድን ፍርያትን ምዃኑ ዝሕብሩ ጸብጻባት፣ ብሰንኩ ማእከል ጂኦፖለቲካዊ ምትፍናን ሓያላት ሃገራት ካብ ዝኸውን ዓመታት ከም ዘቑጸረ የረድኡ። ኣሜሪካ ንዩክሬን ክትምጥዎ ዝሓሰበት ልዕሊ 100,000 ከቢድ ብረት ካብ ደቡብ ኮርያ ንምሽማቱ ወጢና ትሰርሕ ከም ዘላ ተገሊጹ። ማዕከናት ዜና ንላዕለዎት ሰብ መዚ ምክልኻል ኣሜሪካ ጠቒሰን ብመሰረት ዘቃልሕኦ ሓበሬታ፣ ክልቲኤን ሃገራት ስምምዕ መሸጣ 155 ሚሊ ሜተር ከቢድ ብረት ገይረን ኣለዋ። ሚኒስትሪ ምክልኻል ደቡብ ኮርያ ብዛዕባ እቲ ስምምዕ ኣብ ዝሃቦ መግለጺ፣ ሃገሩ ንዩክሬን ወተሃደራዊ ሓገዝ ዘይምቕራብ ዝብል መርገጺ ከም ዘይተቐየረ ብምጥቃስ፣ እቲ ምስ ኣሜሪካ ተበጺሑ ዘሎ ስምምዕ መሸጣ ከቢድ ብረት ሰራዊት ኣሜሪካ ክጥቀመሉ ዝብል ከም ዝኾነ እዩ ሓቢሩ። ደቡብ ኮርያ ምስ ሩስያ ዘለዋ ጥቡቕ ንግዳዊ ዝምድናታት ክትከስሮ ስለ ዘየርብሓ፣ ንዩክሬን ኣብ ዝግበር ወተሃደራዊ ደገፍ ብቕሉዕ ኢዳ ክትጽንብር ከም ዘይተራእየት ይሕበር። እንተኾነ ግን፣ እታ ሃገር ምስ ኣሜሪካ ዝለዓለ ዝምድናን ጸጥታዊ ምርድዳእን ስለ ዘለዋ፣ ድሌታት ኣሜሪካ ንምርዋይ ክትብል ነቲ መሸጣ ከቢድ ብረት ውዒላቶ ክትከውን ከም ትኽእል እዮም ምስቲ ጉዳይ ቅርበት ዘለዎም ተንተንቲ ዝሕብሩ። ምምሕዳር ፕሬዚደንት ባይደን ዛጊት ንዩክሬን ናይ ልዕሊ 80 ቢልዮን ዶላር ወተሃደራዊ ቁጠባዊ ደገፍ ከም ዝሰልዐ ጸብጻባት ይሕብሩ። ህቦብላዊ ማዕበል ኒኮል ትማሊ 11 ሕዳር ካብ ወሰናስን ፍሎሪዳ ናብ ግዝኣታት ጆርጅያን ካሮላይናን ኣብ ዝገስገሰሉ ክሳራታት ከም ዘውረደ ንጸብጻባት ሰብ መዚ ሲቪላዊ ድሕነት ብምጥቃስ ማዕከናት ዜና ኣቃሊሐን። እቲ ልዕሊ 121 ኪሎ ሜተር ኣብ ሰዓት ብዝሕንበብ ህቦብላ ዝተደፍአ ማዕበል ዛጊት ኣርባዕተ ሰባት ከም ዝሞቱ፣ ሓያሎ ድማ ከም ዝቖሰሉ ተገሊጹ። ብዘይካዚ 24 ሆቴላት ዝርከብዎ ሓያሎ ኣባይቲ ከም ዝዓነወ ሰብ መዚ ሲቪላዊ ድሕነት ኣፍሊጦም። ህቦብላዊ ማዕበል ኒኮል ናብ ካልእ ከባቢታት ኣሜሪካ ገጹ ኣብ ዝግስግሰሉ ዘሎ፣ ሓይሉ እናተዳኸመ እኳ ይመጽእ ከም ዘሎ እንተተሓበረ፣ ዜጋታት ኣብ ምንቅስቓሳቶም ጥንቃቐ ክገብሩ ጻውዒት ቀሪቡ ኣሎ። ህቦብላዊ ማዕበል ኒኮል ብ10 ሕዳር ምስ ኣትላንቲካዊ ውቅያኖስ ኣብ ዘዳውብ ምብራቓዊ ወሰናስን ግዝኣት ፍሎሪዳ ኣብ ዝበጽሓሉ ክሳራታት ከም ዘውረደ ኣይርሳዕን። ኣብዚ ወርሒ ሕዳር ከም ናይ ኒኮል ሓይሊ ዘለዎ ህቦብላዊ ማዕበል ኣብ ምብራቓዊ ወሰናስን ሕቡራት መንግስታት ኣሜሪካ ክበጽሕ ዘይንቡር ተርእዮ ምዃኑ እዮም ክኢላታት እቲ ዓውዲ ዝገልጹ። ኣብ ስፓኛ ሳልቶ ደስ ካስትሮ እትበሃል ዓዲ ብኣስታት 260,000 ዩሮ መበገሲ ዋጋ ንጨረታ ብምውራዳ መዛረቢ ማዕከናት ዜና ኮይና። እዛ ኣብ ሰሜናዊ ምዕራብ ስፓኛ እትርከብን ካብ ከተማ ማድሪድ ናይ 3 ሰዓታት ጉዕዞ ብመኪና እትርሕቅን ንእሽቶ ዓዲ፣ ኣብ 2000 ዓመተ ምህረት ብዝዓደጋ በዓል ጸጋ እያ ንመሸጣ ወሪዳ ዘላ። 44 ኣባይቲ፣ ሆቴል፣ ቤተ ክርስቲያንን ትካላት ትምህርትን ከም ዝርከባ ድማ ኣብቲ ብማዕከናት ዜና ዝተገብረላ ምውዕዋዕ ተነጺሩ። ሳልቶ ዲ ካስትሮ ኣብ ፈለማ 1950ታት ብሰራሕተኛታት መመንጨዊ ጸዓት ከም ዝተደኮነት ዝሕብሩ ጸብጻባት፣ እቲ ፕሮጀክት ድሕሪ ምዝዛሙ ነበርታ በብሓደ ናብ ካልእ ከባቢታት ክጉዕዙ ከም ዝጀመሩን ንዝሓለፈ 30 ዓመታት ብዘይነባሪ ከም ዝጸንሐትን የረድኡ። ዝኸበርኩም ተኸታተልቲ፣ ዜና ንምፍጻም ኣርእስታቱ። ፕሬዚደንት ሓሰን ሸኽ ማሕሙድ ኣብ ስልጠና ንዘለዉ ኣባላት ሓይሊ ባሕርን ፍሉያት ሓይልታትን ሶማል በጺሑ። ፌስቲቫል ኤርትራውያን ነበርቲ ጅዳን ከባቢኣን ብልዑል ድምቀት ተዛዚሙ። ኣብ ዞባ ማእከል ሰራሕተኛታት ዝተፈላለያ ትካላት ኣብ ንኡስ ዞባ በሪኽ ሰፊሕ ወፍሪ ዓጺድ ኣካይዶም። ናህሪ ዋጋታት መግቢ ኣብ ዝሰፍሐ ክፋል ዓለምና መሊሱ ክውስኽ ምዃኑ ውድብ መግብን ሕርሻን ፋኦ ኣሚቱ። መንግስቲ ኣሜሪካ፣ ህንዲ ካብ ሩስያ ክሳብ ዝደለየቶ መጠን ነዳዲ ክትሽምት ከም ዘይቃወም ኣፍሊጡ። ዓመታዊ ዋዕላ መራሕቲ ኣባል ሃገራት ኣስያን ኣብ ከተማ ፕኖምፐን ካምቦድያ ይቃናዕ ኣሎ። ዝኸበርኩም ተኸታተልቲ፣ ዜና ተፈጺሙ። ምስ ተረፉ መደባትና ሰላም።